ጅባ ምስ ጎደለ ገንዘብ ምስ ሰኣንካ፣ ጅባ ምስ ጎደለ ገንዘብ ምስ ሰኣንካ፣ ሓወይ ዝበልካዮ ስወራ ዘየልካ። ዓዲምናዮ ዘሎና ድምፃዊ እያሱ ተስፋሁነ እዩ። ሕራይ እሞ እያሱ፣ መጀመርያ እንኳዕ ደሓን መጻኻ። ሕራይ፣ እንኳዕ ደሓን ጽናሕኩም። ርሑስ በዓል ከኣ። የሕቢሩ፣ የሕቢሩ ብሮ። ርሑስ በዓል። ሕራይ። ሕራይ፣ መጀመርያ ርሑስ ኣውደ ዓመት። ብምቕጻል ኣብ 1972 ኣብ ኣስመራ እየ ተወሊደ። ኣሃ፣ ጽቡቕ። ትምህርተይ ድሕሪ ምውዳእ ኣብ ጉዳይ ዜግነትን ሪፈረንደምን ሃገራዊ ኣገልግሎት እየ ወዲኤ። ኣብ 94 ኣባል ቀዳማይ ዙርያ ንሳዋ ወሪደ። ሳዋ ድሕሪ ምምላሰይ ኣብ ቤት ማሕተም ኤምቢዋይ ይሰርሕ ነይረ። ድሕሪኡ ኣብ 98 ክተት ኮይኑ፣ ከምቲ ኩሉ መንእሰይ ዝኸተቶ ከቲተ ኣብ ክፍለ ሰራዊት 37 ራብዓይ ብርጌድ ከም መድፍዓጂ ሞርታር ኮይነ ይሰርሕ ነይረ። ኣብ 2012 ንጉጅለ ባህሊ ቤኒፈር ተሳሒበ ኣብ ከረን ኣስታት 15 ዓመት ገይረ ማለት እዩ። ሕጂ ከም ተመላላሲ ኣብ ኣስመራ ኣለኹ። ደቂ ሓደ ዙር ኢና፣ ቀዳማይ ዙርያ። እወ። እሞ እያሱ፣ ደጊምና ንዓኻ ካብ ቤተሰብ ኢና ፈሊናካ ዘሎና ሎሚ። ርሑስ በዓል ቅዱስ ዮሃንስ ንምነየልካ ምስ መላእ ስድራኻ። ንድሕሪት እየ ክመልሰካ ድምፃዊ እያሱ፣ ንስኻ ከም ዝፍለጥ ሓዊ ነፍሲሄር ህብብቲ ድምፃዊት፣ ብፍላይ ኣብ እዋን ፖለቲካዊ ምንቅስቃስ ዓብዪ ኣበርክቶ ዝገበረት፣ ብድሕሪኡ እውን ከምኡ ሕጂ እውን ዝናኣ ዘይጠፍአን ዘይጠፍእን ድምፃዊት ተበርህ ተስፉነ ኢኻ። ምናልባት ናብኡ ድሓር ክንምለሶ ኢና። እቲ ጽልዋ ናትካ ብፍላይ ከኣ ኣብ ደርፊ መኣስ ይጅምር እያሱ? ኣነ ብመጀመርያ ሳዋ ምስ ከድኩ እቲ ናይ ደርፊ ዝምባሌ። ዝምባሌ ሓዲርኒ ዋላ ክደርፍ ሽዑ እየ ጀሚረ። እወ። ቅድሚኡ ከምቲ ኩሉ ሰብ ኣብ ኣንጎሎ ገዛውቲ ኮይኑ ክራር ዝሃርም፣ እወ። ከምኡ እየ ዝሃርም ነይረ። ኣሃ። ኣነ ግን ሽዑ እቲ ጽልዋ ግን ብተበርህ እዩ ኣትዩና ኣብ ገዛይ ማለት እዩ። ተበርህ ሓፍተይ ስለ ዝኾነት፣ ሓፍትኹም ኣላ ትኩም ኣብ በረኻ ስለ ትብለና ዝነበረት ኣዴና። እወ። ካብኡ ተበጊሰ እየ ናብ ደርፊ ዓለም ክኣቱ ጀሚረ። ብፍላይ ድማ ኣብቲ ግዜ እቲ ኮቴቴ ዝነበርናሉ ግዜ ደርጊ፣ እወ። በዓል ናይ በረኸት መንግስተኣብ ደርፍታት ክንሰምዕ ጀሚርና። ተምሃሩ ደቀይ ተምሃሩ እየ፣ ንሓዋሩ ከማይ ከይትኾኑ እንዳበሉ ክልቲኦም እናተቐባበሉ። እወ። ካብ ሽዑ ኣነ እቲ ናይ ደርፊ ክኣትዎ ክኢለ። ጽልዋ ገይሩ። ጽልዋ ገይሩለይ ክኣትዎ እወ፣ ክኢለ። እወ። ካልኣይ ነገር ናይ ተበርህ ክደርፎ ስለ ዘይክእል፣ እወ። ናብ ናይ በረኸት ዘንቢለ። በረኸት ምስ ዘንበልኩ ድማ ከምዚ ኩሉ ሰብ ዝተኸታተሎ፣ እወ። ኣብ 2008 ዳርጋ 80% ናይ በረኸት ደሪፈ እየ መበል ሳልሳይ ኮይነ ተዓዊተ ናይ ሽንግርዋ። እወ። ስለዚ ብኸምኡ እየ ኣትየ እቲ ጽልዋ። እስከ ንእግረ መገድና፣ በረኸት መንግስተኣብ መኣስ ኢኹም ተላሊኹም? ኣብዚ ናትካ ናቱ ቅዲ ሒዝካ ምቕጻልካ ኸ እንታይ ርእይቶ ኣለዎ? ምስ በረኸት መጀመርያ ዝተላለናሉ እዚ ናይ ሽንግርዋ ምስ መጸ እዩ። እወ። ግጥምታት ክትጋገ የብልካን ኣብቲ ናይ ሽንግርዋ። ይዕረየለይ እንዳበልኩ እየ ዝኸይድ ነይረ። ንበረኸት። ንበረኸት። እወ። ብምሉኡ ይዕረየለይ ነይሩ፣ ዋላ ሓንቲ ቃል ከይተረፈት ከማን። ሕጂ ኩሉ ሰብ ዝደርፋ እዛ ወለላ ትብል ደርፋ ወለላ ኣይኮነትን፣ ወለላይ እዩ ዝብላ። ኣሃ። ወለላይ ብጽምዋ ኣይትውጽእ ግዳም እንዳበለ እዩ። ሕጂ ከምኡ እናበለ የትሕዘኒ ነይሩ። እወ። ብዝያዳ ሽዑ ኢና ተመሓዚና ጽቡቕ ምሕዝነት ፈጢርና ምስ በረኸት። ክሳዕ ናይ ክራር ሽልማት ሂቡካ። ናይ ክራር ሽልማት ሂቡኒ ብ 2019 ወርሒ 12። ናይ በረኸት መንግስተኣብ ስእሊ እዩ ዘለዋ እዛ ክራርካ። ዶክተር በረኸት መንግስተኣብ ንድምፃዊ እያሱ ተስፎነይ ዘበርከተሉ ህያብ ትብል ኣላ። ብ25 ወርሒ 12 2019። ህያብ ሓራይ። ዝሃበኒ እያ እዚኣ። በረኸት ሂቡካ። በረኸት ዝሃበኒ ህያብ እያ። ማለት ሲ በረኸት ኣዝዩ ካብቶም ኣሚንለይ ኮታ ተቐቢልኒ እዩ። ስለ ተቐበለኒ እዩ ድማ እዛ ክራር ሂቡኒ ማለት እዩ። ብሕጉስ መንፈስ እዩ። ናቱ ቅድም ሓዝካስ ሕጉስ እዩ። ብጣዕሚ፣ ብጣዕሚ ፋንታስቲክ፣ ክገርመካ እዩ። ሕራይ፣ እስከ ኣብ ሽንግርዋ ናቱ ደርፊ ዝደረፍካያ እንታይ እያ ናቱ? ንዓይ መጀመርያ ኣብ ሽንግርዋ ዝደረፍክዋ እዛ ብሽምኩም ደሪስና ትብል እያ። ንሳ ድማ እያ ምስ ህዝቢ ጽቡቅ ጌራ ኣላልያትኒ። እዋ። ቁሩብ ትንክፍ ከብለልካ ኢናስ። ጽቡቅ። ክራርካ ናቱ እያ። ናቱ ህያብ እያ። እዋ። ብሽምኩም ደሪስና ቀኒና ደሪፍና። ገና ኩሉ ሰውራ ብዙሕ ከይሰጎመ ድምፂ ናይ ዜማና እንዲዩ ዝቐደመ። ከም ሓያል ክረምቲ ዘስንዮ ግመ ነጋሪት ድምፅና ጀጋኑ ምስ ዓደመ ትንቢታዊ ቃልና እንኳዕ ተተርጎመ። እዛ ደርፊ እዚኣ ብዝያዳ ካብቲ ዝነበረ ናይ በረኸት መንግስተኣብ ደርፍታት ኣብ ህዝቢ ጽቡቅ ጌራ ዝጉልሐትኒ እዚኣ እያ። እንታይ ይብለካ እስኪ እዚ ቅዲ ናቱ ምሓዝካ? ተስፉ ሁነይ መርሽ በርትዕ ብ9 ማርሻ እዩ ዝብለኒ። ወላ ተዘራርቦ ኢኻ ተምፅኦ ዘለኻ። ትኽክል። ምኽንያቱ ከምኡ እዩ ዝብለኒ። እስከ እንታይ ይብለካ? ተስፉ ሁነይ ኣጆኻ መርሽ ብ9 ማርሻ እዩ ዝብለኒ። ትሽዓተ ማርሻ ትብል ደርፍኻ ኣላቶ። ሕጂ በረኸት ሲ እንታይ እየ ክብለካ ደልየ፣ ኣዝዩ ኣሚንለ እዩ። እዋ። ኣሚንለ እዩ። ዳርጋ ሓደ ስድራ ኢና ኮይንና፣ ሕጂ ፋሚሊ ኢና ኮይንና። ኣብ ዝተፈላለየ ኣጋጣሚታት ተሎ ዕድመ ይዕድመኒ እዩ። ተቐቢልኒ ኣሚንለ እዩ ብደርፍታቱ። ንሱ ኮፍ ኢሉ ኣነ ክደርፍ ከለኹ ሕጂ ኣዝዩ እዩ ዝሕጎስ ንሱ። ኣብ ዝኾነ መርዓታት ሕጂ ኣነ ናቱ ቁሑት እየ ዝጥቀም፣ ምሳይ ኮፍ ክብል ኣነ እየ ዝደርፍ፣ እዋ። ኣዝዩ እዩ ዝሕጎስ። ስለዚ በረኸት መንግስተኣብ መቸም ንዓይ ሓደ ነጥቢ መቐይሮ እዩ ብህይወተይ። ሕልፊ እውን ኣለዎ ኮይኑ ዝስምዓኒ፣ ምኽንያቱ ንስኻ ሓዊ ተበሪ ተስፉነ ኢኻ። ብኡ መንጽር እውን ይሪኦ ኸውን እብል ኣነ። ብኡ መንጽር እውን ይሪኦ ዶ ኸውን ትብል? ክሪኦ እዩ ናይ ግድን፣ ምኽንያቱ ኣብ ማትኣ ብሓንሳእ ነይሮም መዋእሎም። በረኸት መንግስተኣብ መቸም ሓደ ዕድለኛ ሰብኣይ እዩ፣ ምኽንያቱ ምስ ተበርህ ደሪፉ፣ መበል 30 ዓመት ድማ ሕጂ ምሳይ ደሪፉ፣ ምስ ሕሳስ ልደ ሓዋ ደሪፉ። ዝገርም፣ ንሱ ኸኣ ፍሉይ። በዓል ጸጋ ብጣዕሚ ዳርጋ መግለጺ ዳርጋ የብሉን። ቁሩብ እስከ ብዛዕባ እዛ ክራር ዕለና፣ ተገዚኣ ድያ ሂቡካ? ብኸመይ እያ ተሰሪሓ እዛ ክራር እዚኣ? ጽብቕቲ ክራር ንሪኣ ኣሎና። ስእሊ ናይ በረኸት መንግስተኣብ ኣለዋ። ህያብ ንዓኻ ምዃኑ ዘበርከተልካ ዕለት እውን 2019 ትብል ኣላ። ብኸመይ እዩ ሓሲብዎ እዚ? እንታይ ምስ በልካ እዩ? እዛ ክራር እዚኣ ክሽልመኒ ከሎ፣ እታ ዝፈትዋ፣ እታ ደርፊ ምስ ደረፍኩሉ እዩ ብዝያዳ ተሓጒሱ። ገላ በንበላይ ትብል። ገላ በንበላይ ምስ ደረፍኩሉ፣ ተስፉ ሁነይ እታ ዝፈትዋ ክራረይ፣ 35 ዓመት ዝሃረምክዋ እሳ ክሽልመካ። ተስፉ ሁነይ እታ 35 ዓመት ዝሃረምክዋ ክራረይ እታ ዝፈትዋ ክሽልመካ እየ ኢሉ። እዚኣ? እዛ ክራር እዚኣ 35፣ በዓል ኣዕዋፍ ክራማት እዚአን እየን ሰሪሐንኦ። እንታይ ትብል? ተራ ክራር ኣይኮነትን። ኣይኮነትን። ከም ዝተገዚኣ ወይ ኣይኮነትን፣ ኣይኮነትን። ናቱ እያ እዚኣ። ናቱ እያ፣ ባዕሉ ዝሰርሓ እዩ። ካብዚ ዝዓቢ? 5 ዓመት እያ ገይራ ምስኡ። ባዕሉ ሰሪሕዋ እዚኣ? ባዕሉ ሰሪሕዋ እዚኣ። ሰማያዊት ክራሩ እዚኣ። እወ። እዚኣ ንተስፉነ ኢሉ ህያብ ሂብኒ ማለት እዩ። እቲ ዝዓበየ ህያብ እኮ እዩ እዚ። ብጣዕሚ፣ ብጣዕሚ። ናትካ እኮ ክትዕቅቦ፣ ንሱ ግን እቲ ክዕቅቦ ዝግባእ ንዓኻ ወፊልካ። ወፊለይ። ክሳብ ክንደይ ሕድሪ ሰኪሙካ ኣሎ በረኸት? ብጣዕሚ ሕድሪ ሰኪምኒ ኣሎ ንክሰርሕ። ናቱ ሓላፍነት ተሰኪመ፣ እዚ ህያብ እዚ ስቕ ኢልካ ዝተዋህበ ህያብ ኣይኮነን። ክትዕቅባ ዘለካ እዩ። ክዕቅባ ኣለኒ። እዋ። ሕድሪ እውን እዩ ዝበኒ ዘሎ፣ ስራሕ እዩ ዝብለኒ ዘሎ። ብሓቂ። ተስፉ ሁነይ ከላሽነይ ዝበካ ዘለኹ ኢልኒ። እዋ። ተዋጋእ ጽቡቅ ጌርካ ኢሉ። ምኽንያቱ እዚኣ እያ ከላሽን ናይ በረኸት። ዝገርም እዩ። እዚ ሰሚዕናዮ ዘይንፈልጥ እኮ እዩ። እንኳዕ እኳ ረኸብናካ ሎሚ። ሕጂ ብኸምኣ እዩ ተሓጒሱ እዩ እንዳ ደስ ኢልዎ ሂብኒ እዛ ክራር እዚኣ። ዝዓበየ ህያብ እኮ እዩ እዚ። ምስ ሞይኡ ዝተኣሳሰር ንሱ ክዕቅቦ ዝግባእ እኮ እዩ ንዓኻ ሂቡካ ዘሎ። ስለዚ ኣብ ምዕቃባ እወ። ጆኻ። ድሕሪ ድያ ጓል ተስፉነ ኢልዋ፣ እታ ጃኬት ከዲናትኒ። ንእሽተይ ተስፉነ ማሙቕ ዶ ኢላትኒ፣ ዝከረኒ። እታ መጀመርያ ዝረኸብኳ ማለት እዩ። ከመይ ነይሩ ኩነታታ? ደሓን ነይሩ። ሕጂ እኮ ንሳ ክትሰቲ ከላ ብዝያዳ ክስታይ ይገብራ እምበር፣ ኣብ ኖርማል ደሓን እያ ነይራ። ደሓር እያ እንዳገደደት ምስ ዕብየታ፣ እወ። ምስ መጸ እንዳገደደ፣ እንዳገደደ እዩ መጺዋ እምበር፣ እቲ መጀመርያ ንዓይ ኖርማል ነይራ። እዛ ዝሓተትካኒ ሕቶ፣ እወ። እታ መጀመርያ መዓልቲ ዝረኣኹላ ሽዓ ማለት እዩ። ንቡር እዩ ነይሩ እቲ ኣእምሮኣ? ንቡር ነይሩ ሽዑ። ነይሩ እንዲ እቲ ዋዓ ነይሩ እንዲ ቦትኡ፣ እወ፣ እወ። ግን ብዝያዳ ክትሰቲ ከላ እዩ ዝደፋፍኣ ነይሩ። ዋላ ኣብዚ ቤተሰብና ትኸይድ፣ ትዕገርግር ገለ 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 እያ ነይራ። እወ፣ ግን ክትሰቲ ጥዕና ስለ ዘይብላ ምስ ማህረምታ ማለት እዩ። እምበር መጀመርያ መዓልቲ ዝረኸብኩዋ ብኣ ኢና ተላሊና ማለት እዩ። ወዲ ክንደይ ዓመት ነርካ እስከ ሽዑ ክትረኽባ ከለኻ? ወዲ 22 ዓመት ኣቢለ ክኸውን ነይረ። ትሰምዑ ዲኸ ነርኩም ቁሩብ ከምኡ ጸገም ከምዚ? እወ፣ ምኽንያቱ ሓወይ ነይሩ ተጋዳላይ ኣብ ዓሰብ፣ ንሱ እዩ ተቐቢልዋ። እወ። ወዲ ሊቀ ስለ ዝነበረ ኣዛዚ ሽዑ፣ እወ። ወዲ ሊቀ ተቐቢልዎ ኮፍ መስ ኣበላ፣ እቲ ሓወይ ተቐቢልዋ። ነስመራ ክትመጽእ ከላ ሽዑ ጥዕና ስለ ዘይብላ ተኸታተልዋ። ኣቐዲምኩም ሰሚዕኩም ነይሩ? እወ፣ ሰሚዕና ነርና። ሕጂ ተዳናፊቕና ምሽ ኣለካ ክልቲኡ ተፈራሪቕና እምበር፣ ብኻሊእ ክገልጻ ኣይክእልን እየ ንተበርህ ማለት እዩ። ስለዚ ክሳብ ክንደይ ጸልዩካ ናይ ተበርህ ሞያ? ዳርጋ 90 ሚእታዊ ተጸልዩኒ፣ ዳርጋ ብኣየ ተደፋፊአ ኣትየ። ምኽንያቱ ናይ በረኸት መንግስተኣብ ክስምዐኒ ዝኸኣለ እኮ ምስኡ ኮይና ስለ ዝደረፈት እዩ። ምስኡ ኮይና ስለ ዝደረፈት፣ እቲ ዝንባሌ ናብኡ ጥራሕ እየ ከይደ ሽዑ ኣነ። ናታ ደርፍታት ንሰምዖ፣ በዓል እዚ ንገዛ ከይኣቱ ተኸልኪሉ ዝብል ደርፍታት፣ እዚ እቲ ገዛና ዓቢ ህድሞ፣ እወ። ኩሉ ንሰምዖ ደድሓር ኣብቲ ክልቲኦም ዝደረፍዎ ሽዑ ንኣቱ። ናይ ክልቲኦም ድማ ንሰምዖ። ሽዑ ብኸምኡታት ተደፋፊአ ብዝያዳ ናብ በረኸት ተጸጊዐ ከምቲ ዓንተወይ ዝበልኩኻ። እወ፣ ብናታ ምኽንያት ጌርካስ ናብ በረኸት። ትኽክል፣ ብናታ ምኽንያት ገይረ ኣትየ። ምኽንያቱ ንሳ እያ ቀንዲ ጸሊኣትና እያ። ደሓር ምስ ኣተኽዎ ናብ በረኸት ኣብኡ ከለኹ ዘንቢለ ማለት እዩ። ንሳ ኸ ቁሩብ ኣስተውዒላትልካ ዶ፣ ኣርኪባትልካ ድያ እዚ ስምዒት እዚ ወይ ዝንባሌ እዚ ከም ዘሎካ ሪኣትካ ዶ? ሪኣትኒ፣ ደርፊ ሰርሐልኩ ኣለኹ ገለ ኢለያ። ኦ፣ ንፉዕ፣ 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 ኣጆኻ፣ ኣጆኻ ኢላትኒ። እወ። ደሓር ንሳ ኣየርከበት ተሰዊኣ፣ ነብሶም ኣምሓሩ መምህር ኣስረስ ተሰማ እታ ግጥሚ ኣርእየዮም። ኣብ ዳንኤል ፋስት ፉድ ኮፍ ኢልና። ልበይ እዩ ማህደር እያ ትብል፣ 2008 እያ ዘርጊሓ እታ ካሴት። መምህር ኣስረስ ተሰማ ምስ ረኣይዋ ንፉዕ ዝወደይ ኢሎምኒ። ንስኻ ናይ ስጋ ሓዋ ኢኻ፣ ከምዚ ክትገብር ናይ ግድን እዩ። ኣነ ግን ዝወደይ ኣይትሓዘለይ፣ እዛ ናይ ሕጂ ተበርህ ኣይፈልጣን ኢሎምኒ። እታ ናይ ቀደም ተበርህ እየ ኣነ ዝፈልጣ። እዛ ናይ ሕጂ ተበርህ በዚ ክሪኣ ከለኹ በዚ እየ ዝሃድም። ንስኻ ግን ጽቡቕ ጌርካ ሰላም በለኒ ኢሎምኒ። መምህር ኣስረስ ሰላም ተባሂልና ኸይድና ማለት እዩ። ከምታ ጽብቕቲ መርዓት ተሸፋፊነ እቃለስ ዘለኹ ረዳት ስኢነ። ኣብ ገዛ ከይኣቱ ተኸልኪሉ ተወኪሉ ነይሩ። ሕጂ ግን ኣብ ዓራተይ ተጋዲሙ ዝሰበረ ሰይሩ። ሓንቲ ደርፊ ካብ ናይ ኣያይ ማለት እዩ፣ ከም ናይ ባህር ዶክተር በረኽት መንግስተኣብ ሓንቲ ደርፊ ክጋብዘካ። ጽቡቕ፣ ጽቡቕ። ክሪኤን ደልየ ክወናጀራ ብጥዑም ቃነን እንዳዘመራ ሕጸ መስዋሪ በዓል ጉራምራ ናፌክናኒ ቶሎ በረራ ሓመልማል ኮይኑ ለሚዑ መሬት ወሓይዝ ሩባ መሊኦም ሓሬት ሰግረረት ኮይኑ ሰማይ ዓድና የዕዋፍ ስፈራ ኣብ ሽባኻና የዕዋፍ ስፈራ ኣብ ሽባኻና ኣዕዋፍ ክራማት ሓጋይ ዝገሻ ተመሊሸን ዶ ኩለን ብሓፈሻ። ኣዕዋፍ ክራማት ቀደም ዝገሻ ተመሊሸን ዶ ኩለን ብሓፈሻ። ተቐያይሩ ንፋስ ዓለማት ሓጋይ ሓሪኹ ኣትዮ ክራማት ኣኸዛ ኮይኑ በቅነ ጎዳ ተመሊሰን ዶ ርሑቕ ዝኸዳ። ብሓቂ ጽቡቕ። ኣየስ እኳ ሰሚዐ ነይረ ብዕላል ዕላል መጺኡ ወረ ታይ ደኣ ኮይነ ድንጉየነና ፍርፍር ዘይብላ በቲ ገደና። ተቓያይሮም ንፋስ ዓለማት፣ ተቓያይሮም ንፋስ ዓለማት፣ ሓጋይ ሓሊፉ ኣትዮ ኽራማት፣ ኣኸዛ ኮይኑ በርቂ ነጎዳ፣ ተመሊሰንዶ ርሑቕ ዝኸዳ፣ ርሑቕ ዝኸዳ። ጽቡቕ። ሓንቲ ካብ ተፈተውቲ ደርፍታት ናይ በረኸት እያ። ደርፍታት ናይ በሃር ድምፃዊ በረኸት መንግስተኣብ ክትደግሞ ከለኻ ይቐለካ ዶ? ይኸብደካ ዶ? ይቐለኒ እዩ ንዓይ። ምኽንያቱ ካብቲ ዘለዎ ንላዕሊ ኣጸቢቐ ክደርፎ እየ ዝደሊ። ይቐለኒ፣ ደስ እንዳበለኒ እየ ዝደርፎ ናይ በረኸት መንግስተኣብ ደርፊ። ካ ኮለና ኣርእኻና ኣለኻ ብግብሪ። ናይ በረኸት መንግስተኣብ ድምፂ ከተምጽኦ ከለኻ ወይ ንዑ ክጥዕም ኣለኒ ኢልካ ዲኻ ትደርፍ ወይስ ናትካ እውን ስታይል ኣለካ? ስታይል ኣለኒ እንድዩ። ናትካ ቅዲ ኣለካ? ቅዲ ኣለኒ። ናብ በረኸት ክኣቱ ከለኹ ግን ልክዕ ንበረኸት እየ ዝመስል። ኣሃ። ስለዚ ብኮነ ኢልካ ኢኻ ናይ በረኸት መንግስተኣብ እናሓሰብካ ኢኻ ትደርፍ ማለት? በቃ፣ ማለት እቲ ኔቸር ሕጂ ወዲ ትኹል ዋላ ክደርፍ ከለኹ ልክዕ ወዲ ትኹል እየ ዝመስል። ኣሃ። በረኸት ክደርፍ ከለኹ በረኸት ትመስል። ወዲ ገብሩ ክደርፍ ከለኹ ወዲ ገብሩ እየ ዝመስል። ኣረ፣ እያሱ ክትመስል ከለኻ ኸ ናትካ ሓንቲ እስከ ስምዓና። ንመን እዩ ክኸሶ ዝማደወ ልበይ፣ ዕብዳን ዘናወጾ ተጨነቐ እምሮይ። ንመን እዩ ክኸሶ ዝማደወ ልበይ፣ ዕብዳን ዘናወጾ ተጨነቐ እምሮይ። ቋሕታኒ ዓይነይ ሰዕታን መዓልቲ ወሳና ኢለይ መርገም ወላዲ ብዘይገበን ልቢ ፈቃር ምተፈርደ ወኹ ኮይኑ ወሳይ ዝበኣሰ ናይ ሊላና ዓደር ተረጊመ ስቕ ብኣፍ ኩሉ እንዶን መሓሸ ጸላም ተተፋሒልኪ ደገ ልበይ የህምኪዮ ገደል ኣትየ። መድሃኒት ካብ ዘይብሉ ሕማምኪ ከም ጋኔን በዓቲ ቀትሪ ለይቲ ዝርውዕል ትሕደሩ ደገ ድሕሪ ኢሎም ኣነ ንወዲ ትኹሉ ኢልካኒ ነርካ ምሰኒ። እስከ ናይ ወዲ ትኹል እስከ ክንሰምዖ። ኣቲ ሚዘር የሚዘር ኪዲ በሊ፣ ኪዲ በሊ፣ ኪዲ ደሓን ወዓሊ። ፍቕረይ እምበር ቆላታት ወሪዳ በዲለያ ዓዶ ባኸይዳን። ዘበቲላ ተለሚና ብሰብ ጀሚራቶ ናብራኻ ገረሰብ። ዘበቲላ ተለሚና ብሰብ ጀሚራቶ ናብራኻ ገረሰብ። እዚ ወዲ ትኹል እዩ ማለት እዩ። ኣዎ፣ ትኹል እዩ። ምስ ወዲ ትኹል ከ ርክብ ኣለኩም ዶ? ርክብ ኣለና። ከም ሰብ ንኽዓቢ ይደፋፍአኒ፣ ኣጆኻ እዩ ዝብለኒ ወዲ ትኹል። ዳርጋ ጽቡቕ ርክብ እዩ ዘለና። ክንደይ ዝኸውን ደርፍታት ኣለካ? ኣነ ክልተ ካሴት ኣለኒ ናተይ፣ ዳርጋ 10 ደርፍታት ክኸውን እዩ። 10 እንድየን ዝሕዛተን። ኣብ ዘበነ ሲዲ፣ ዘበነ ካሴት ኢና ነርና ንሕና። እወ፣ እወ። ብድሕሪኡ ግን እንተ ስለምንታይ ደይቀጸልካ? ብድሕሪኡ ከምዚ ትሪኦ ዘለኻ፣ ዋላ እቲ ዘውጻናዮ ስራሕ እውን ክነእትዎ ይንኽእል ኢና። ዋላ ሓንቲ ክሊፕ ሰሪሕና እውን ክነእትዎ ይንኽእልን ኢና። ኣብቲ እዋን እቲ እዋን ሕማቕ ስለ ዘሎ ማለት እዩ። እንታይ እዩ እቲ ጸገም ሕጂ? ጸገም ደኣ ከም ዝብለካ ዘለኹ ሲ፣ እንተ ደኣ ሰሪሕኻስ ኢንካም ክትረክብ ክትክእል ኣለካ። ኣውጺኻ ክትእቱ ክትክእል ኣለካ። እወ። ኣውጺና ግን ኣይንእቱን ኢና። እዚ ምዕባለ ዘምጽኦ እዩ እዚ። ትኽክል። ፍላሽ፣ ወዲ ፍላሽ? ፍላሽ። ሓንቲ እንተ ደኣ ኣውጺኻ ስኻ እወ። ፋሕፋሕ ክትብል ክትዝርግሕ እያ። እዞም ናይ ዩቲዩብ ከኣ ከምዚ ትሪኦም እዮም። ዳርጋ ተመናጠል እንዲ ዘሎ። ሕጂ ከምኡ ስለ ዝኾነ ብኸምኡ እየ ሕጂ ኣነ ዝሕለ ዘለኹ ኣብቲ ስራሕ። ደው ኢልካ ኣለኻ? ደው ኢለ ዘይኮንኩ፣ ክራር ምሳይ ኣላ። ኩሉ ግዜ መስመር እየ ዘለኹ። ዋላ ኣብታ ስራሕ ዝሰርሐላ እወ። ክራር ምሳይ ኣላ። ስለዚ 20 ዝኸውን ደርፍታት ናትካ ኣለካ? ናተይ ደርፍታት ኣለኒ። ሓንቲ ድማ ናይ ጋዕዳ ኣነ ኣንጎሶም ተስፋይ ሳባ ሽኮር ኮይና ዝደረፍናያ እወ። ራሄል ቤላ ትብል ድማ ኣላትኒ ማለት እዩ ምስኦም። ትሕዝቶ ደርፍታትካ ኣብ ምንታይ ዘተኩር እዩ? ኣብ ፍቕሪ ዘተኮረ እዩ። እታ ሓንቲ ኣርእስቲ ናይታ ካሴት ልበይ ማህደራ እያ ትብል። ንተበረ ዝሰራሕኩላ እያ። እታ 2008 ዝዘርጋሕክዋ። እታ 2014 ዝዘርጋሕክዋ ድማ ገላቢ ኣምበላይ ትብል እያ። እታ ገላቢ ኣምበላይ ንበረኽቲ መንግስተኣብ ዝደረፍኩሉ ደርፊ እያ። እስከ ክልቲኤን ሕጽር ሕጽር ኣቢልና ክንሰምዐን። ብናይ ተበርህ ንጀምር። ሕራይ መጀር እኳ ክመጸለይ ኣይክእልን እንድዩ፣ ግን ደሓን ክፈትን እስከ ዮናስ። ክቡር ዑንቂ እዩ ፍቕርኻ፣ ልበይ እዩ ማሕደሩ ንኸይሃስስ ዝኽራ፣ ሕሉብ ኣንጺፋ ንእንኮ ባንዴራ፣ ተስፋ ዝቓላታ ጽንዓት ምስክራ፣ እታ ቀላሲት ብርሃን ርሑቕ ዓዲ ጌሻ፣ ርሑቕ ዓዲ ጌሻ ሓፍተየ ናብ ብጾታ ጌሻ። ከምዚኣ ትብል። ናይ ተበርህ እያ እዚኣ። እዚኣ ኣሃ። ኣብ 2008 ልበይ ማህደራ ትብል ካሴት እየ ዘርጋሕኽዋ እያ። እወ። እታ ብ2014 ገላብን በላይ ኢለ ዝሃብክዋ ኣርእስቲ ድማ ንበረኸት መንግስተኣብ እየ ደሪፈሉ። ኣራይ፣ እስከ ንስኻ ቁሩብ። ንስኻ ንእሽተይ ትንክፍ ከብለልካ። በዓል ሽራራ ጋዕሶ ጎታናይ፣ ሃራ ሙዚቃ ገላብን በላይ፣ ተማላኣኒ ምሳኻ። ተማላኣኒ ምሳኻ፣ ነኺንዓና። ዳዊት ኢኻ በገና ሃርሃሪ፣ ጥዑም ደሃይ ቀናይ ዘማሪ፣ ኣውራ ንህቢ ዘይሕለል ከራሪ፣ ተቐዲዕኻ ዘይትነጽግ ባሕሪ። ዳዊት ኢኻ በገና ሃርሃሪ፣ ጥዑም ደሃይ ቀናይ ዘማሪ፣ ኣውራ ንህቢ ዘይሕለል ከራሪ፣ ተቐዲዕኻ ዘይትነጽግ ባሕሪ። ተበርህ ተስፉነይ ብድሕሪኣ ኢኻ ደሪፍካያ። በረኸት መንግስተኣብ ከ ነዛ ደርፊ እዚኣ ምስ ሰምዐ እንታይ በለካ? ብጣዕሚ ተሓጒሱ፣ ተሓጒሱ፣ ዳርጋ ሓጎሱ ወሰን የብሉን። ቴድሮስ ሓጎስ እዩ ዜማ ሰሪሕዋ። ሚኪኤል ነጋሲ ጎጀ እዩ። እዚኣቶም ሕጂ ብትምክሕቲ ኣጆኻ ጥራሕ ዋላ ከምቲ ናቱ ስታይል ኣካይዳ ጌርና ክንሰርሓ ኢና ኢሉ ቴድሮስ ሓጎስ እሩሩ። እዋ። ንሱ እዩ ሰሪሕዋ እታ ደርፊ። እታ ግጥሚ ከይድና ርኢናዮ ንበረኸት ተሓጒሱ። ሕጂ ከማን ኣብዚ ቀረባ ግዜ ኣብ ስእሊ ስኢልናዮ ኣለና። ምናልባት ኣብ ቴሌቪዥን ገለ ክሊፕ ሰሪሕናያ ኣለና። እወ። ንዕኡ ብህይወት ከሎሲ ከርእዮ ክኽእል ኣለኒ። ምስ ሞተ ናት እዩ ሰብ። ስለምንታይ ምስ ሞተ ክስታይ ንገብር? ብህይወት ከሎ ከርእዮ ኢለ ኣነ ሕጂ ተሓጒሱ እዩ ሽራርኡ ገይሩ እዩ ስዕስዕ። ኣነ ክደርፈሉ ከለኹ። ብህይወት ከሎ ክሕጎስ ኣለዎ። ብኸምኡ ኢና ድማ ተቐላጢፍና ኣብዛ ናይ እምባደርሆ እታ መናፈሻ ኣብኣ ስኢልናያ ኣለና ማለት እዩ። እዛ ጠቐስካያ ቀላል ነገር ኣይኮነትን። ሰብ ብህይወት ከሎ ቁም ነገሩ፣ ሞይኡ፣ ኣበርክትኡ፣ ብልጭኡ ክትነግሮ ከለኻ መሊሱ እዩ ነቲ ብልጭኡ፣ ነቲ ናቱ ዘለልዮ ክሕይሎ ዝኽእል። ምስ ሓለፈ እኮ ሓሊፉ እዩ። እዚ ጽቡቕ መዘኻኸሪ ጌርካልና ኣለኻ። ብናቱ ቅዲ ኢኻ ደሪፍካያ ዘለኻ እዚኣ። ቅዲ ጌርና፣ ኣነ፣ ቴድሮስ ሓጎስ፣ ሚኪኤል ነጋሲ ጎጆ ኮፍ ኢልና ዲስካስ ጌርና ኢና ሰሪሕናያ። ወዲ ክፍለ የሱስ ኦርጋን ኩሉ ሰሪሕዎ፣ እንዳ ተስፊት ስቱድዮ ኢና። ልክዕ ከም ናቱ ኣካይዳ ጌርና ኢና ሰሪሕናያ። ኣሃ። እወ። ግጥሚ፣ ዜማ ከመይ እስከ 20 ኣለኒ ኢልካኒ ኣለኻ? ግጥምታት ባዕልኻ ክትገብረሎ ድዩ? ዳርጋ ሓንቲ ድየ ክልተ እምበር ዳርጋ መብዛሕትኡ ናይ ሰበይቲ ግጥምን ዜማን። ኣሃ። ኣነ ግጥምን ዜማን ኣይሰርሕ። ድምጻዊ ኢኻ ንስኻ? ኣነ ድምጻዊ ጥራሕ። ከም ዝሰምዖ ዘለኹ እዚ ድምጽኻ ከም ድላይካ ኢኻ ትቀያይሮ። እወ፣ ትኽክል። ትኽክል። ናይ ጋዕዳ ክንሰግር። እስከ ብዛዕባ እዚ ኸ መኣስ ኢኻ ጀሚርካዮ? እንታይ ግብረ መልሲ ትረኽበሉ? ክሳዕ ክንደይ ክትነጥፈሉ ኣለኻ? ናይ ጋዕዳ ዳርጋ ብንእሸይ ከለኹ ኣነ ብሓድሽ ዓዲ እየ ተወሊደ ዓብየ። ራይ፣ እስከ ጋዕዳ ክበሃል ከሎ ምናልባት እንታይ እዚ ቃል ዝብሉ እውን ኣይሰኣኑን እዮም። እቲ ጋዕዳ ማለት ሕጂ ቃል ብቃሉ ኮፍ ኢልካ ትሰምዖ ማለት እዩ። ሰብ ኮፍ ኢሉ ራብሻ ዘይብሉ፣ ሳዕስዒት ዘይብሉ፣ ኮፍ ኢልካ ብክራር ጌርካ ኢኻ ተስምዖ። ንሳ እያ እታ ናይ ጋዕዳ ትበሃል። እናስተማቐሮ ነቲ ደርፊ፣ ንስኻ ካብ መንጎኡ ኮይንካ። ትኽክል። የስተማቕር፣ ዓሽ ይብለካ። ትኽክል። ንሳ እያ እታ ናይ ጋዕዳ ትበሃል ቃል ብቃላ። ሕጂ ኣነ ከምቲ ዝበልኩኻ ኣብ ሓድሽ ዓዲ እየ ተወሊደ ዓብየ። ኣብቲ ግዜ እቲ ፌሙዛት ደረፍቲ ዝነበሩ በዓል ኣብርሃም ባይረ ወዲ ባይረ እዮም። ንዕኦም እንዳረኣና ኢና ዓቢና። ንዕኦም ናታቶም ደርፍታት እንዳደገምና። ደሓር እቲ ሓሳብ ሓጎስ ዚኒነ እዩ ኣበጊስዎ እምበር፣ እቲ ቀንዲ ደርፍታት ሕጂ ዋላ ወዲ ባይረ ዝደርፎ ዝነበረ ናይ ግርማይ ኮረሪ እዩ። ነብሱ ምሓሮ ዳርጋ ሰለስተ ኣርባዕተ ወርሒ ገይሩ ካብ ዝመውት ግርማይ ኮረሪ። ናቱ እዩ ነይሩ እቲ ደርፍታት። ንሳቶም ሕጂ ኣብ ብጣውላ እዮም ዝሃርሙ ነይሮም ብመንቀርቀር። በዓል እዚ መዘከርታ ዘይትወሊ ፈበን እዩ ዝብላ ነይሩ፣ ነዛ ኣደ ደቁ ዘላ ሕጂ። እወ። ንግርማይ ኮረሪ። እወ። ባዕሉ እዩ ዘዕልለና፣ ናይ ግርማይ ኮረሪ ምማቱ። ኣሃ። ብዙሕ ንዕል። መዓስ ዓሪፉ ግን? ሕጂ ዳርጋ 45 ወርሒ ገይሩ ኣሎ ካብ ዝዓርፍ። እወ። ሕጂ ኩሉ እቲ ደርፍታት ናይ በዓል ግርማይ ኮረሪ እዩ። በዓል ተኸስተ ጫንጩ ዝበሃሉ ነይሮም ኣብ ገዛ ታኒካ ዝሃርሙ ብኸምኡ። እወ። ብዙሓት ነይሮም ኣብቲ ግዜ እቲ። ደሓር እዮም በዓል ወዲ ባይረ ክራር ሃረምቲ ኮይኖም ቦሎኽ ኢሎም ወፂኦም ናታቶም ደርፊ እንዳደረፉ። ንሕና ከዓ ናቶም እንዳረኣና ኢና ደጊምና። በዓል ዛፍ እወ ጸልዋ ሓዲርና ኣብቲ እንዳ ሰራው ዝበሃል እንዳ ሰዋ፣ በዓል እዚ ፍረወይኒ ኣይትኹኒ ዘዋር ዓይኒ ዝብል ብኣካል እዩ ንወዲ ባይረ ሕጂ ኣነ ርእየዮ። እታ ደርፊ ሕጂ ኣነ ክደርፋ ተቐዳዲመ፣ ምኽንያቱ ኤግዛክትሊ እየ ዝሪኦ ዘለኹ። እወ። ንሓጎስ ከማን እየ ደሪፈያ ማለት እዩ። እስማዕ። እስከ ተዋናውነና ኣለኻ። ወቃሕ ወቃሕ ኢልክኒ ወይ ኣኒ፣ ኣበይ ኾን ዝፈልጠኪ? ወቃሕ ወቃሕ ኢልክኒ፣ ኣበይ ኾን ዝፈልጠኪ? የዒንተይ ፈዚዙ ክጥምት ንዓኺ፣ ፍረወይኒ፣ ኣይ ፍረወይኒ፣ ኣይትኹኒ ዘወር ዓይኒ። ከምዚ እንዳበሉ እዮም። ድምፃዊ እያሱ፣ ደጊምና ደጋጊምና ርሑስ በዓል ንብል። ተኸታተልቲ ይዛነይሉ ክህሉ ተስፋ ንገብር። ጥቕስ ኣቢልካ ዝሓለፍካያ ኣላ፣ ኣብ ዝሓለፈ መበል 30 ዓመት በዓል ናጽነት ምስ ድምፃዊ በረኸት መንግስተኣብ ዘቕረብኩማ ደርፊ ኣላ፣ ብምኽንያት በዓል ናጽነት ማለት እዩ። እስከ እዚኣ ብኸመይ ኢኹም ሓሲብኩማ? ከምዚ ማለት ሲ በረኸት ዳርጋ ዓብዪ እንዲ ሕጂ። ኣብ ሽዑ እውን ወረቐት እናረኣየ እዩ ዘጽንዕ ነይሩ፣ ዝደርፍ ነይሩ። ሕጂ ባርኖባስ እቲ ሓሳብ ኣምጺእዋ። ምስኡ ኮይነ ክደርፍ ክድግፎ ምእንታን ተባሂሉ፣ ንሱ ክልተ ማይ ቤት ክደርፍ ከሎ፣ ኣነ ከዓ ክልተ ማይ ቤት ክደርፍ። ከምኡ እዩ ትስምዕ። በዓል ባርኖባስ መጺኡ፣ ከምቲ ኩሉ ሰብ ዝረኣየ ድማ፣ ደሓ ዳርጋ ጽቡቕ ኢና ተዓዊትና ትደርፍ። ይከኣሎ ኣሎ ዘይሕለሎ፣ ጅግና ጅግና ወሊዱ፣ ዋርሳይ ጸላእቱ ርዒዱ እያ ትብል እታ ደርፊ። እስከ ንስኻ ከ እንታይ ኢልካ ትቕበሎ? ኣዋልድ ኣለዋ። እቲ ናቱ ቅዲ ዲኻ? ናቱ ቅዲ እየ። ምኽንያቱ ምስኡ እንዳደረፍኩ ከም ናቱ ክወፅእ ኣይክእልን እየ። እስኪ ናይ ክልቴኹም እስከ ምፃዮ። ንሱ ሕጂ እንታይ እዩ ዝብል? ይከኣሎ ኣሎ ዘይሕለሎ፣ ጅግና ጅግና ወሊዱ፣ ዋርሳይ ጸላእቱ ርዒዱ እዩ ዝብል ንሱ። ኣነ ሽዑ ተቐብል ኣቢለ፣ ይከኣሎ ኣሎ ዘይሕለሎ፣ ጅግና ጅግና ወሊዱ፣ ዋርሳይ ጸላእቱ ርዒዱ፣ በዓል ግርማ ወትር ናይ ቀደማ ሰራሕ ቅያን እንዳደጋገመ፣ ተቐባሊ ሕድሪ ዝናር ዕጥቂ፣ ዋርሳይ እወ ዋርሳይ ናይ ብሓቂ። በረኸት ተካኢኡ ወሊዱ ማለት እኮ እዩ። ብርግጽ እውን እኮ ኣብዚ ናይ ሽንግርዋ ብህይወትና ከለና ተካእቲ ረኺብና እኮ እዩ ኢሉ። ምኽንያቱ ደርፊ ናይ ወዲ ዛግር እዩ ተዋሂብኒ። ሳዕስዒት ግን ናይ በረኸት ሽጊረዮ። ሽዑ ወላ ሳዕስዒቱ እውን። እወ፣ ሽዑ ትልሂቱ። እወ፣ ደሓር ወዲ ፈራዳይ፣ እዋ፣ ደርፊ ናይ ወዲ ዛግር፣ ሳዕስዒት ናይ በረኸት ከመይ ኢሉ ምስ ሓተቶ ንበረኸት፣ ዋ፣ ኣነስ ገሪምኒ እንድዩ፣ ኣነ ድየ ወይስ ንሱ እንድየ ክብል ጸኒሐ። ስለዚ ብህይወትና ከለና ተካእቲ ብምርካብና ካብዚ ዝዓቢ ጸጋ የለን ኢሉ። እንታይ ግብረ መልሲ ረኺብኩምላ እዚኣ? ጽቡቕ ነይሩ ጥራሕ እዮም ዝብሉኻ። ብጣዕሚ ጽቡቕ ነይሩ። መበል 30 ዓመት ብምዃኑ፣ ንሱ ምስ ዕብየቱ ንስኻ ኣብቲ ንእስ ዝበልካ ደረጃ ስለ ዝኾንካ፣ ዳርጋ ኣውሪስካ እዩ፣ እታ ናይ መወዳእታ ሰዓትሲ ኣውሪስካ እዩ ዝብል ግብረ መልሲ እዩ መጺእና ካብ ሰባት። በረኸት መንግስተኣብ ኩልና ከም ንፈልጦ፣ ሕጂ እውን ከይተሓለለ፣ ድምፁ ከይጎደመ ዝቕጽል ዘሎ ሓቦኛ ድምፃዊ እዩ። ምስኡ ኮይንካ ክትደርፍ እንታይ ስምዒት ይህበካ ንዓኻ? ሓበን ይስምዐኒ፣ ክብረት ይስምዐኒ። ካሊእ ዘረባ ዝበሃል ነገር የለን። ይሕጎስ፣ ደስ ኢልኒ፣ ክራባታይ ገይረ ምስኡ ክደርፍ ከለኹ ብጣዕሚ እዩ ደስ ዝብለኒ። ምኽንያቱ ምስ በዓል በረኸት ክትደርፍ ቀሊል ነገር ኣይኮነን። እወ፣ ስለዚ እዚ ዕድል እዚ ብምርካበይ እውን ዕድለኛ እየ። ናብ ስድራ ቤት ከኣ ክንምለስ እስከ፣ ምናልባት ፍቓደኛ እንተኾንካ ኣብቲ ዕላል። ደሓን ጸገም የለን። ጽቡቕ። እንታይ ብዛዕባ ኩነታት ስድራኹም ዕልለና? ኣቦይ ዳርጋ ብንእሽተይ እዩ ሞይቱ። ወዲ ክንደይ ዓመት ኣቢልካ? ወዲ 45 ዓመት እዩ ነይረ ኣቦይ ክመውት ከሎ። ኣይትዝክሮምን ኢኻ? ኣይዝክሮን እየ ጠቕላላ። ኣዴና ግን ስጋብ ሕጂ ብህይወት ኣላ። እወ፣ ኣብ ሓድሽ ዓዲ እዩ ገዛና፣ እንዳቦና ማለት እዩ። ኣዴና ኣብኡ ኣላ፣ ንሕና ተመርዒና ሓዳርና ጌርና ማለት እዩ። ጽቡቕ። ሰዲርካ ኢኻ? እወ፣ ዳርጋ ሰዲርና ኢና፣ ሰለስተ ቆልዑ ተወሊድና ኣለና። ጽቡቕ፣ ጽቡቕ። ኣቐድም ኣቢልካ ናይ ጋዕዳ ደርፊ ኣስሚዕካና ነይርካ። ዘይምኖ እዩ እዚ ናይ ጋዕዳ ደርፍታት። ከምዚ ዝበልካና፣ ብጉጅለ ኮንካ ዝስማዕ፣ ዘደፋንቕ፣ ዘተክዝ፣ እሞ ኸዓ ሕብረትን ፍቕርን ዝፈጥር እዩ። እዚ ቀሊል ነገር ስለ ዘይኮነ። እስከ ድገመና። ኣነ ተዘይሞይተ እንተዘይሒዘ ስፍራ፣ ኣይ፣ የናስ ሓወይ ማዕረይ እንዳበልኩ ናብራ። ኣነ እውን ኣሚነ፣ ንሳ እውን ኣሚና። ብጀካ ሞት የለን ዝፈሊ ንዓና። ተተሳኒና፣ ተተሳኒኺ፣ ንመን ዶ ኢለዮ እየ ብጀካ ንዓኺ። ተኸዳኒ ጥልፊ ከም ናይ ኣዴታታ፣ እዛ ፍቕረይ ናተይ ቀልበይ ወሲዳታ፣ ልበይ ወሲዳታ። ኣታ ኣነ ኣነ ሓፍተየ ንስኺ፣ ኣበይ ከይንጣልም ኣስመራ ከለኺ። እዚ ናይ ጋዕዳ ደርፊ ኣዕሙቕ ኣቢልካ እንተርኢኻዮ እንተተኲርካሉ፣ ቀዳማይ ነገር ብቕዓትካ ዘንጸባርቕ እዩ። ህይወት ዘለዎ ደርፊ ኢኻ ትደርፍ ዘለኻ። ሓደ ብልጫ ኣለዎ፣ እዚ ናይ ጋዕዳ ክድፋኣሉ ጽቡቕ እዩ። ካብኡ ዘይፍለ ኸኣ ጋዕዳ ብጉጅለ ኾንካ ዝስማዕ እዩ። ንባዕሉ ሕብረት ዝፈጥር፣ ፍቕሪ ዝፈጥር፣ ሕውነት ዝፈጥር እዩ። ስለዚ እዚ ጋዕዳ ዝበሃል ብሓቂ ክድፋኣሉ ከም ዘለዎስ ይረኣየና ኣሎ። ናይ ሞያ ክእለትን ብቕዓትን ዝነበሮም እዮም እዞም ቀዳሞት ደረፍቲ። ኣሰሮም ትስዕቡ ብምህላውኩም ከኣ ጽቡቕ ነገር እዩ። መወከሲ ዘይብልካ ንቕድሚት ክትስጉም ኣይትኽእልን ኢኻ። ስለዚ በዚ ዘለኻዮ ክትቅጽል ምስ ካልኦት ማለት እየ፣ እቶም ኩሎም ብፍላይ ናይ ቀደም ደርፍታት ኣተኩሮ ሂብኩም ዘለኹም ቀሊል ነገር ኣይኮነን። ኣብ ምዕቃብ ዓቢ ተራ ኣለዎ። እናተወራረሰ ከይድካ ዝዓበ ኣበርክቶ ዘለዎ ኮይኑ ይስምዓና። እሞ ቅድሚ ምስንባትና፣ ድምፃዊ እያሱ ተስፉነይ፣ ገዲም ንብለካ ዕድመ ይሃብካ። ኣሜን፣ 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 ዮናስ። ኣራይ። ክሳብ ክንደይ ተርክበሉ ኣለኻ ሕጂ? ክሳብ ክንደይ ግዜ ትቦ ኣለኻ እዚ ሞያ እዚ? እቲ ግዜ ዘምፅኦ ናይ ቴክኖሎጂ ዝዕንቅፈና ዘሎ ሕጂ እምበር፣ ኣነ ምስቲ ስርሐይ ጎኒ ጎኒ እቲ ስርሐይ ኣብ ጎኒ ኣላ ክራረይ። እዋ። ክራር ሃርም እየ፣ ምኽንያቱ ክራር ተረስዓ እዩ። ሕጂ ስቕ ኢለ ግን ይሃርም። ናተይ ደርፍታት ገለ ሓደ ሓደ ተሎ፣ ከምዚ ናይ 20 ሰነ ናይ ጉንበት ገለ እንተ ደኣ ምድላዋት ኣሎ፣ እዋ። ኮፍ ኢለ ኣብታ ስርሐይ ኮይነ እየ ዝጽፍፍ ማለት እዩ። እንታይ እታ ስራሕካ ዘላ? ስርሐይ እንዳ ባናና እያ ዘላ ሕጂ። ባናናን ሞያን ይኸይድ ድዩ? የጠቓልሎ ኣለኹ። ወላ ይኸይድ ሲ። ክልቲኡ ብሓንሳእ የጠቓልሎ ኣለኹ። እወ። እወ። ኣበይ እዩ እዚ ዘለኻ? ኣብዚ ማርካቶ እዩ። ኣሃ፣ ኣብኡ ኢኻ ትርከብ ኢሎምኻ? ኣብኡ እየ ዝርከብዎ። ማእኸል የቤት ጽሕፈት ኣብኡ እዩ። ከምዚ ድዩ ነይሩ ናይ ቅድም ውዕልና? ኪዳን ኣፍሪስካዮ ምስ ሓጉሩቢትና። ጽቡቕ እያሱ፣ ብሓቂ ኣዘናጊዕካና። ነዚ በዓል እውን ድምቀት ስለ ዝሃብካልና ብስም ተኸታተልቲ ነመስገን። ናብ ኩነታት ጥዕናኻ ሕፍስፍስ ኢልካ ይርእየካ ኣለኹ። ዋላ መጀመርያ ምስ ተራኸብና እውን ዋላ ደኣ ብብሽክለታ ምጻእ እምበር ሕፍስፍስ ኢልካ ኣለኻ። ጥዕና ኣገዳሲ እንድዩ። ኣነ ብሽክለታ እየ ሕዚ ዝንቀሳቐስ ዘለኹ። እቲ ምግጃፍ ግን ናይ ህሪሪት ናይ ገዛና እዩ። ኩላህና ገጀፍቲ ኢና እንዳተስፉነ። እንታይ እሞ ክገብሮ እየ? ተጠፍጢፍኒ እኮ እዩ ባዕሉ መጺኡ። ሕክምና ምኻድ ጽቡቕ ይመስለኒ። ምኽንያቱ ነዚ ኸ ሓካይም እንታይ ይብሉ? ይረአ ደም ኣላትኒ። ወከታተላ እየ ማለት እዩ። ሽኮር እኳ ደሓን ኣለኹ። ፈውሲ ንስየ ድማ ብሽክለታ ዝንቀሳቐስ። ጽቡቕ። ማስ ጀሚርካዮ ብሽክለታ? ብሽክለታ ዳርጋ 5 6 ዓመት ኣለኒ። እንታይ ለውጢ ረኺብካላ? ደሓን እየ ማለት ሲ፣ ድራር ኣይድረርን እየ። ከይተደረርኩ ተሓዲረ ሕጂ ንጽባሒቱ ጽቡቕ ይስምዐኒ ነብሰይ። በቲ ምንቅስቓስ ማለት እዩ። ፋዱስ ተበሊዐ ኣይበልዕን እየ ሽዑ። ኣብ ንጽባሒታ እየ ዝበልዕ ማለት እዩ። ብዛዕባ ናይ ምግቢ። ኣነ ካብ ሓልዮት ዝተላዕለ እንድዩ። ቅድሚ ምስንባትና እስኪ ሓንቲ ካብተን መልእኽቲ ኣለወን ትብለን ካብ ደርፍታትካ ክተስምዓና። ኣነ እኳ ብዝያዳ ካብ ደርፍታተይ ዘይኮነ ከም ናይ ጋዕዳ፣ ከም ናይ በዓል ወዲ ርእሶም ዘርፍዎ ዝነበረ ደርፍታት እዩ። ሰብ ብህይወት ከሎ ክተሓጋገዝ ኣለዎ፣ ኣብ ሰዓቱን ግዜኡን። ሰብ ምስ ሞተ ዋይ ዋይ ምባል እንታይ ማለት እዩ? እዚ እኮ እዩ ጽምኣት ዘሎና ኣብዚ እዋን እዚ። ንኣብነት ኣብቲ ናይ ቀደም ደርፍታት ንስስዐ ዘንጸባርቕ፣ ነቲ ሕብረተሰብ ዘማእዝን ደርፍታት ብዙሕ እዩ ነይሩ። ንሰማማዕ ንቕሩብ ግዜና ኣይኮንና ነበርቲ ዝብል ናይ ሃይለ ገብሩ ኣሎና። ናይ ገዲም ነፍስሄር ድምጻዊ ኣላሚን ዓብደለጢፍ፣ ሰብ ንኸብዱ ጥራይ ኣይኮነን ዝነብር። ይውሕደና ግን ኣሎ ደርፍታት እዚ ኣብዚ እዋን እዚ። ኣብ ናይ ፍቕሪ ይበዝሕ። ስለዚ ነቲ ሕብረተሰብ ዘማእዝን ደርፍታት ከም ዝበልካዮ ኣገዳሲ እዩ። እስከ ስምዓና ሓንቲ። ጅባ ምስ ጎደለ ገንዘብ ምስ ሰኣንካ፣ ጅባ ምስ ጎደለ ገንዘብ ምስ ሰኣንካን፣ ሓወይ ዝበልካዮ ሲወራዘየልካን፣ ዓርከይ ዝበልካዮ ሲወራዘየልካ ወይ ይወራዘየልካ፣ ይወራዘየልካን፣ ይወራዘየልካ ወይ ይወራዘየልካ። ብህይወቱ ከሎ እንተዘይሓጊዝካዮ፣ ብህይወቱ ከሎ እንተዘይረዲኻዮ፣ እንታይ ክዓብስ እዩ ምስ ሞተ ዋይ ዋዮ ወይ፣ ምስ መተ ዋይ ዋይ፣ ምስ መተ ዋይ ዋየ፣ ምስ መተ ዋይ ዋየ ወይ፣ ምስ መተ ዋይ ዋይ። ከቢረ ምስ ሞትኩ ኣቴና መኪና፣ ከቢረ ምስ ሞትኩ ኣቴና መኪና፣ ብየማን ብጸጋም ተዓጂባ ነብሰይ፣ ሰበይቲ ኣኪባ ሸበድበድ ትብለለይ። እንታይ ክዓብስ እዩ ዘይሪኦ ብዓይነይ ወይ፣ ዘይሪኦ ብዓይነይ፣ ዘይሪኦ ብዓይነይ፣ ዘይሪኦ ብዓይነይ ወይ፣ ዘይሪኦ ብዓይነይ። ከቢረ ምስ ሞትኩ ኣትየ እውን ናብ ጉድጓድ፣ ከቢረ ምስ ሞትኩ ኣትየ እውን ናብ ጉድጓድ። ኣብ ልዕሊ ሬሳ እውን ይድንደቕ መንደቓናት፣ ብእልፊ ፍዮሪ እልፊ እውን ማርሞታት። ሽም ክርከበለይ ዝተገብረ ብልሓት ወይ፣ ዝተገብረ ብልሓት፣ ዝተገብረ ብልሓት፣ ዝተገብረ ብልሓት ወይ፣ ዝተገብረ ብልሓት። ንሕልና ዝኩሕኩሕ መልእኽቲ ዘለዎ ደርፊ እዩ። ደርፊ ጥራይ ኢልካ ዝሕለፍ ኣይኮነን። ከም ደርፊ ጥራይ ሰሚዕካዮ ወይ ተዘናጊዕካሉ ጥራይ ዝሕለፍ ክኸውን ከም ዘይብሉ እዩ። እዚ ደርፊ እዚ ቀሊል ነገር ኣይኮነን። ከምዚ ዝዓይነቱ ደርፊ ንሕልና ዝኳሕኩሕ፣ እዚ እኮ ባይታ ዘሎ እዩ፣ እዚ ክትብሎ ዝጸናሕካ መልእኽቲ እኳ ከተሕልፍ ዘለኻ ብደርፊ ጌርካ ማለት እዩ። ስለዚ ደራፋይ ምዃን ማለት መምህር ምዃን እውን ምዃኑ ክፍለጥ ክኽእል ኣለዎ። ብሞያኻ ነቲ ሕብረተሰብ ዘማእዝን ዝበልናዮ እዚ እዩ። ሓደ ምጠቐስካዮ ብህይወት ከሎ ቆሊሕ ኢልካዮ ዘይትፈልጥ፣ ምስ ሞተ እንታይ ይዓብሰሉ? ስለዚ እዚ ኣብ ብዙሕ ህይወትና ንሪኦ ነገር እዩ። ስለዚ እዞም ኣብዚ ስነ ጥበብ እዚ ተዋፊርኩም ዘለኹም ከምዚ ዓይነት ደርፍታት ከተበርክቱልና ሓደራ ንብል። ይውሕድ እዩ፣ ሓቅኻ ኢኻ። ኩላህና ከም ዝበልካዮ ንሕልና ዝኹሕኩሕ ደርፍታት ክመጽእ ክኽእል ኣለዎ። ድምፃዊ እያሱ ተስፉነይ፣ ሓንቲ ካብተን ደርፍታትካ ብእን ክንሰናበት ኣቕልቅል ኣብለልና እሞ ካብ ናይ ስቱድዮ ክነስዕብ። ሕራይ፣ እሞ እዛ ኮኾብ ጽባሕ ትብል ደርፊ ከስምዐኩም። ጽቡቕ። ሕራይ። ኣንቲ ኮኾብ ጽባሕ ዕምባባ ጽጌረዳ ኣሰኪምክና ዕዳ። ኣንቲ ኮኾብ ጽባሕ ዕምባባ ጽጌረዳ ኣሰኪምክና ዕዳ።